ኢትዮጵያ በታሪኻ ዝለዓለ ዝተባሃለ 7.2 ቢልዮን ዶላር ኣታዊ ካብ ንግዲ ወጻኢ ከም ዝረኸበት ሚኒስትር ገንዘብ ኢትዮጵያ ኣፍሊጡሎም። ሚኒስትር ገንዘብ ኣይተ ኣሕመድ ሺዴ ኣብ መበል ሻድሻይ ቤት ምክሪ ተወከልቲ ህዝቢ 40 ዓመት ዘመን ስራሕ መበል 35 ስሩዕ ኣኺባ ከም ዝገለጽዎ ኣብ 11 ወርሕ እቲ በጀት ዓመት ካብ ንግዲ ወጻኢ 7.2 ቢልዮን ዶላር ረኺባላ። መምሓይሽታት ተሸርፎ ወጻኢ ናይ ገንዘብን ፊስካልን ፖሊሲታት ተግባራዊ ብምዃኖም ኣብ ዝሓለፈ ወርሕ ውጽኢታት ተረኺቡ ዝበሉቶ ሚኒስትር شرف وصعت هاجر نقد وصعي بالعل بركي نخوسخ أخيل وخبليهم زقلزهم تعتاوي أب تمساسال جزء زحلف عامت مسترخبة 3.3 بليون دولار انتنصاصر 110 شمونتن 100 تعبيت كم زلوا بمحبار أب تاريخ نقد وصعي إثيوبيا زيل علوصيت مخاني تزاريبهم زلهم اتي يافصاصما بوصيتاونت تممحاشن أب جبرنا حملوا أسر معدن كاروت زفرات نفريات مفرينت بمعبايز مصوصيت مخانيهم زحبرهم بتمساسال زعبا منجست فيدرال نبجت عامت 2018 عامة مرت 1.9 تريليون بر رقيق بجتنا بيت مخرق قريبهم حفشاو أتاويو 1.5 تريليون بر كم زخون زحبر زلو خينو منجست فيدرال نبجت عامة 2017 عامة مرت 1.9 تريليون بر رقيق بجت نبيت مخرق قريب اللهم منيستر جنزب أيت أحمد شدينة بيت مخرق كم زجلس وبجت عامة 2018 عامة مرت نايوز أرديت حاويسو حفشاو أتاو منجست فيدرال 1.5 تريليون بر كم زخون تجميسو زلهم كاب فلفلات وشتهاجر كاب جبرن جبري كاب زيكون أتاوتاتن 1.2 تريليون برنامج كاب كم استتلمن بمقلات استرف كاب نايوت أرديت كم دركب استتلمن مخاني أمز قلتو حفشاوني منجستي فيدرال بجت وصاي 2010 مونتن دما 1.9 تريليون بر كوينو لام كاب زي بجت وصاي 1.2 تريليون بر نسرع وصاي كمون 415 بليون دما كابيتال وصاي ممداون بمحبار 315 بليون بر ندقاف باجت منجستات كللن 14 بليون بر دما نشتو زلاق لمعات كللات مفصم استمدب بجت مخاني امزردهم كاب بجت وصا منجست فيدرال وشتي اتسوسان 100 نسرع باجت استمدب مخانو زحبروتو منيستر بجت كابيتال كابتي حفشاو بجت اسران 200 بصحيت كم زلو ايام زحبروم اتبيت مخري اب ترقيق بجت بمزتايد ما نترقيق اواج بجت زرزريتو ناب قوام كوميتي بلان بجت فاينانسن كمرحيوم أب وردا صقدي أب دارا شحاقنن توافيرهم زنبرو شمونت ميتي تكزيزب مخبرت سلام نستوهر عطوات نتوفر بمقوام تسويرهم صلاتي عقل طبتن تسفى مقراطن زبقسو أب كلن ورداتات ما أسرت تناخير قصيلهم بس يحمل بزلو لقوان شحاقنن توافيرهم زنبرو شمونت ميتي تكزيزب مخبرت سلام نستوهر عطوات نتوفر بمقوام ننا بزموصلو تمليشو والهم كابتم شمونت ميتي توم 250 زخونو بتئزاز دمك زودو كترفوز تقبرو خينام حز قريتاونا الإلم والهم نحنا وحداتنا بناتنا عقم نملسو طلائي لن عين وفرن بمبال عميطو ما بكتما نغوس تكنيكن ميان مسلطن كل تعشغو مالهم حزي بزلو صبوت مرداتات ابياتات داراش حاغنه والكا ماي ود صالحاي دبر حاريا مايدلي زوريا دانشان بخفال غيچو غوبين كبابو امبا غالاين ورعي بفلاي دما بمندر شدشتن على مجنت كباب قلاتاتن ابي ساعات بمنتم زي فلطو عطوات شفاتو قزطراتين اللهم نصا خوينكا فصوم منقسقاسب زي كاللو برك كم زبصحون فلاتنا يحبرو ابزن استتقصا خبابتا زلو ناي صتا اكلاتونا بسغات زبغس اب غزو دقيسو زحدر يلن بقطاصرا تግራይ لك عغامشت 12 مسمل دما بقربهم ناب زركب درون شنطروتات تحبيهم يم زحدري بلت حبريتا بولاويس مخبر السلام بالشاتاتن ناب بقربهم زركب صتا بيت صحفتنا تملالسو قال بقال نحنا بصقم وديقنا لنا سريحنا دقنا خنعبي كالنا نتزغبر زلو منقسقاسو نحنا بزعمنا لو يكونن زبلون حساباتن يلعللو سمع غن يرخبون سورات بوليتيكا زبلو بملኦም ككاب وردኦም ናብ حمرايهم زغعزوم زلو حزي تاثيرهم لزلو فلي بوتا دما كاب زوبا ممحدارا بقربا رحقات زركب قصر 6 زبحال بيت معسر تخوينم اتحازاتهم سوراتون سباون نزغدلون زيتعدن غفعታት ዝበጥሑ ዘሎ ካብቶም تاثيرهم نيرهم زتلقوا اكلات كم زلو دما يتحبروا زلهم كونوليل دمق زودو مستم سورات بزنبرو صانحيت دما اتم بمننتهم زتحدو سورات نحنا انتينا بدلنا ناي شفاتو تحازايهم حزكمنا زلهم زبل حتو زلعلو خوينم تكونوليل زحبهم ملس دما ونحنا انت دلينا منجست نخون تدلينا شفاتو نخون حزد ما شفاتو إنا خوينا زلنا كمو غيركم قصورنا قبل قال بقال مليسو لهم كنتات مقبوم تمسورات نغو حانتي قطرن مشتن دما حانتي بسكوت تقلالا دما 3 بسكوتي كم زوابهم دمك زودن مشارختن بزحدرم رعد دما وق تتولعونا ببحران مهدام كتعمم بيت صحفتنا بدانشا كم ززواورم مصبصابنا تذكريهم ات بيت صحفت تغاري وانص ادما ناي عالمو ايانا مون موقويا زبحال ماخل كتما زركب كوينو يسرحلو دما ددبيت مايكرو فاينانس يتبع
ተባሂሉሎም እዚ ከምዚልን ከሎ ቤት ጽሕፈት ምውሃድ ሰብአዊ ጉዳያት ሕብራት ሃገራት ወይ ድማ ኦቻ በቅረባ እዋን ኣብ ዘውፅኦ ጸብጻብ ንሉዓላዊ መሬት ትግራይ ከም መካትዕ ገይሩ ዘቕረበሉ ሓደገኛ ኣገላልጻ ብዕሊ ይቕረታ ክሓተሉን ህጹጽ መረምታ ክገብረሉን ጽላል ሲቪል ማሕበረሰብ ምዕራብ ትግራይ ሓቲቱሎም እቲ ማሕበርና በዋና ቤት ጽሕፈት ትትካል ኣብ ዝሰደዶ ዕላው ደብዳቤ ከም ዘመላኽቶ ቤት ጽሕፈት ምውሃድ ሰብአዊ ጉዳያት ሕብራት ሃገራት ወይ ድማ ኦቻ ነዚ ተግባሩ ብቕልጡፍ ወጋዓዊ ብዝኾነ ኣገባብ ንሉዓላዊ ግዛታት ትግራይ ከም ዘካትዕ ቦታታት ኢሉ ዝገልጸሉ ኣገባብ ምኹናን ንሉዓላዊ ግዛታት ትግራይ ዝኽበርን ኦቻ ንተግባራቱ ህዝባዊ ቅሬታ ክሓተሉን እቲ ጸብጻብ ወጋዓዊ መረምታ ክህበሉን ይጸውዕ ዘሎ እዚ ጉዳይ ኣጽዋውዓ ጥራይ ዘይኮነስ ንህይወትን ክብርን ህዝብን ወገናትን ዝጸሉ ጉዳይ ዝበለት መግለጺ ግቡእ ሰብአዊ ምላሽ ብምሃብን ቅኑዕ ውክልና ሉዓላዊ ግዛትና ምኽባር ንውሳነ ድማ ኢሉ ኣብ ተመሳሳሊ ዛዕባ ዓለም ለኸ ማሕበረሰብ ምሁራትን ሰሙያን ትግራይ ብወገኑ ቤት ጽሕፈት ምውሃድ ሰብአዊ ጉዳያት ሕብራት ሃገራት ንሉዓላዊ ግዛት ትግራይ ዘካትዕ ቦታ ክብል ዝተጠቐመሉ ኣገላልጻ ብህጹጽ ክእርሞ ይግባእ ኢሉሎም ቤት ጽሕፈት ምውሃድ ሰብአዊ ጉዳያት ሕብራት ሃገራት ሰነ 3 2025 ብቁጻጻር ኣውሮፓውያን ካልኦት እዋናውን ኣብ ዘውፅኦም ጸብጻባት ብሕገ መንግስታዊ ግዛት ትግራይ ዘካትዕ ቦታታት ክብል ኣገላልጻ ምጥቃሙን ዘየካትዕ ሉዓላዊ መሬት ትግራይ ናይ ካልእ ኣካል ብዘምስል ኣገባብ ምቕራቡን ንኹንን ክብል እቲ ማሕበረሰብ ይገሊጹ ዘሎም እቲ ትካል ግዛታዊ ትግራይ ናብ ሕቶን ኻቱን ብኻልኦት ንዝግበሩ ኩነታት ናይ ምቕያር ጻዕርታት ዘመቻቹን መግለጽታት ንኽእርም ተሰሕተት ከይድገምን GSTS ናብ መራርሓ መንግስትን ኣህጉራውያን ዓለም ለኻውያን ውዳበታት ትካላትን ኣብ ጻሓፈ ደብዳቤ ተመልኪቱ ዘሎም ውድብ ሕብራት ሃገራት ኣብ ትሕት ወታደራዊ ጎበጣት እዩ ገበናት ምጽራይ ዓሌትን ገበናት ኩናትን ዝፍጸመሎም ዘሎ ግዛታት ትግራይ ተመርኪሱ ዘውፅኦ ጸብጻብ ነቐፌታ የጋጠመ ምህላዊ መግናጽና ዝዝከር እዩ ትካል መተሓበሪ ሰብአዊ ሓገዝ ሕብራት ሃገራት ኣብ ቀረባ መዓልታት ኣብ ዘውፅኦ ዓመታዊ ጸብጻብ ሕገ መንግስት ፍሉጦ ዘሎም ግዛታት ትግራይ መሳሕብቲ ግዛታት ክብል ድሕሪ ምጥቃሱ ካብ ተጋሩ ዛዕቢ ነቐፌታ ይቐርበሉሎም ኣካል ናይቲ ጸብጻብ ሰብአዊ ኩነታት ኦቻ ዝኾነ ካርታን ምዕራብ ሰሜናዊ ምዕራብን ደቡብን ትግራይ መሳሕብቲ ቦታታት ዝብል ስያመ ዝሃበ ኮይኑ ብብዙሓት ዘይቅንዑን ብፖለቲካዊ መዳይ ሓደገኛን ለቕቶን ዝሓዘ እዩ ክብሉ ይገልጾም ነቐፍቲ ትካል ሕብራት ሃገራት ገበናት ኩናትን ግዱድ ግበጣ ዝተገበረሎም ግዛታት ምጽራይ ከይተገበረሎም እዚ ጸብጻብ ምውጽኡ ንናይ ኢትዮጵያ ናይ ገዛ ርእሳ ቅዋማዊ ስርዓት የዳኸም ኣሎ ክብሉ ይኸሱ ብዙሓት ዞም ግዛታት እዚኣቶም መሳሕብቲ ኢኮኖሚዮም ኢሎም ይምጎቱ ብሕጊ መሬት ብፌደራል ሕንጻጽን ብታሪኻዊ መዝገብን ኣካል ትግራዮም እምውን ኣብ ግብሪ ዘሎ ፌደራላዊ ሕጊ መንግስቲ ኢትዮጵያ ትግራይ ሓንቲ ካብተን ብንጹር ዝተሓንጸጸ ዶባት ዘሎ ክልላዊ ሃገር ምዃና ብምሕባር እዚ ድማ ዞባታት ምዕራብ ሰሜናዊ ምዕራብን ደቡብን ዘጠቓልል ከም ዝኾነ እዮም ዝዘኻኽሩ ዞም ግዛታት እዚኣቶም ኣብ መንጎ ፌደራል መንግስትን ትግራይን ኩናት ብምልዓሎም መወዳእታ 2020 ዓመተ ፈረንጂ ብሓይሊ ቅድሚ ምትሓዞም ብመንግስቲ ክልል ትግራይ ዝመሓደሩ እዮም ነይሮም ኣብ ሽዑ ጀሚሩ ሓይልታት ኣምሓራ ብደገፍ ወታደራዊ ሓይሊ ፌደራል ድሒሩ ዝመጽእ ሰራዊት ኤርትራ ነዞም ከባብታት ተቆጻጺሮም ብዙሓት ኣህጉራውያን ትካላት ተጣበቕ ሰብአዊ መሰላት ከም ዝገለጽዎ ድማ ምጽራይ ዓሌት ገበናት አንጻር ሰብአውነትን ገበናት ኩናትን ይፍጽሙ ከም ዘሎ ቃሊዖም እዮም ሂውማን ራይትስ ዎች ኣምነስቲ ኢንተርናሽናል ሚኒስትር ጉዳያት ወጻኢ ኣሜሪካን ወፍሪ ምጽራይ ዓሌት ብዝብል ዘውፅዎ ተደጋገምቲ ጸብጻባት ከም ዝሕብርዎ ተጋሩ ብጅምላ ተባሪሮም ሰላማውያን ሰባት ድማ ተቐቲሎም ወይ እውን ተኣሲሮም እዮም ኢሎም ኣብ ሕዳር 2015 ዓመተ ምህረት ዝተኸተመ ስምምዕነት ምቁራጽ ተጻብኦታት ፕሪቶሪያ ክሳብ ሕዝና መንበሪዮም ከይምለሱ ተኸልኪሎም ከም ዘለው ዘረድኡ እቶም ተጣበቕቲ ሰብአዊ መሰላት ኣብ እዋን ኩናት ልዕሊ 2 ሚልዮን ተጋሩ ተመዛቢሎም ብዙሓት ካብኣቶም ድማ ካብ ምዕራብ ትግራይ ዝመጹ ተጋሩ ብሰንኪ ቀጻሊ ጎበጣ መሬቶም ቀጥታዊ ምግሃስ ሕገ መንግስታዊ መሰልን ይፍጸም ምህላው ይሕበር ነዚ ሲዒቡ ንኦቻ ተቃውሞ ዘስምዑ ዘለው ወገናት ከም ዝብልዎ ሕዚ ነዞም መዳያት መሳሕብቲ ግዛታት ኢልካ ምጽዋዕ ውፅኢት ከቢድ ምግሃስ ሰብአዊ መሰላት ዓመፅ ሰፊሕ ግፋን ወታደራዊ ጎበጣን ሕጋውነትን መሃብ እዩ ክብሉ ይነቕፎም ንብዙሓት ካብቲ ወፍሪ ምጽራይ ዓሌታት ዝደሓኑ ሰባት ዓዶም መሳሕብ ወይ ድማ ኮንቴስትድ ኤሪያ ተባሂሎም ምጽዋዖም ንኻልኣይ ምምዛዕ ንብረት ኮይኑ ከም ዝስምዖም ዝገልጹ ኮይኖም ብጠመንጃ ጥራይ ዘይኮነስ ብኻርታን ዲፕሎማስያዊ ቃላትን እውን በደል ይፍጸመሎም ምህላው እዮም ዝሕብሩ ናፍቲ ዝቕጽል ሓበሬታና ክነሰጋግረኩም ዝኸበርኩም ተመልከትና ኣብ ፕሮጀክት ኢንዱስትሪ ኬሚካል ደጀናት እምቲ ቆጸራን ቁጽጽርን ዘካየድ ጉጅለ ቻይና ሎም መቐላዓት እዩ ተባሂሉ እቲ ካብ CSE Engineering Corporation LL ፋንግዳ ኬሚካል ፕላኒንግ ዲዛይንን ካምፓኒ ቻይና ዝመጸ ጉጅለ ብዓለም ለኸ መዕርፎ ነፈርቲ ኣሉላ ባነጋንታ እቶም መራርሒ ኢንዱስትሪ ኬሚካል ደጀናት እምትን ካልኦት ዝምልከቶም ኣካላትን ኣቀባብላ ገይሮም ኣለዉ እቲ ጉጅለ ልኡኽ ቀዳማይ ዙርያ ቆጸራን ቁጽጽርን ፕሮጀክት ኢንዱስትሪ ኬሚካል ደጀና ብምክያድ እቲ ፕሮጀክት ስርሑ ንምጅማር ዘጣጥሕ ስራሕ ከም
زكايد مفلاط تخايلولهم اتي صباح 4 سنه بزعبه بروجكت بحلفت بروجكت زرزر مبرهي وهابن عدت كسالتن يوم بخالق زينا بوردا راي عزب بالعل 260 مليون بر سرح 4 بروجكتات داغم هنصت رخكب سايت تخايلولهم بيطفت داغم حويتن هنصتن تግራይ بالعل تግራይ تفصم صنتታው ኩናት ጽይቦ ነዛዓናው ትካላት መሊስካን ምህናጽን ምጽጋነን ምስ ባንክ ዓለምን መድረክታ አካላትን ፕሮጀክት ህንጸትን ዳግመ ሕወይትን ተግባራውና ገበረ ከም ዝኾነ ይዝገልጽ እዚ ትካል እዚ ድማ በወረዳ ራያ ዓዘቦ ብዝተመደበ 264 ሚሊዮን ብር በጀት ኣብ ኩለን ጣብያታት እታ ወረዳ ዘካተቱ 40 ኖሳን ፕሮጀክታት ናብ ተግባርና ሰገሩ እዮም እቲ ፕሮጀክት ኣይተ ሚካኤል ገብረ እግዚአብሔር ኣብ ዝሃብ ወሓብሬታ 16 ትካላት ጣብያት ትምህርቲ ሓደ ትካል ጥዕና ጣብያን 23 ንኡሳት ትካላት መስተማይን ብዳግም ሕወይትን ህንጸትን ትግራይ ቢሉ ካብ ባንክ ዓለምን ካልኦት መድረክታ አካላትን ብዝተረኸበ ገንዘባዊ ሓገዝ ብድምሩ 40 ንኡሳን ፕሮጀክታት ከም ዝሰርሑ ተዛሪቦም ኣለዉ እቶም ሓደሽቲ ዝህነጹን ጽገና ዝግበረሎም ፕሮጀክታት ሕብረተሰብ ባዕሉ ተመያይጡ ኣብ ዝኣመነሎም ቀዳምነት ዝሰርዖምን ከም ዝኾኑ ዝሓብሩ ኣይተ ሚካኤል ነዚ ስራሕ ንምስራሕ ድማ ብዝወፀ ከይዲ ጭረታ ተወዳደርቲ ኮይኖም ምስ ሰዓሩ ክልተ ተኾናተርቲ ኣካላት ረኽክብ ሳይት ከም ዝተገብረ እዮም ወሲኾም ገሊጾም ዘለዎም